ጥዕና ሃበለይ ዝኸበርኩም ተኸታተልቲ DW ኢንተርናሽናል፣ ዕለታዊ ዜና እንሆ። ናይ ሎሚ ዜናና ካብ ግንባር ብዝረኸብናዮ ዜና ዓወት ኢና ክንጅምር። ኣብ ወረዳ ኦፍላ ፍሉይ ቦታ ጸለጎ ተባሂሉ ኣብ ዝጽዋዕ ከባቢ ሓይልታት ምክልኻል ትግራይ ብዘውረዶ በርቃዊ ጸረ መጥቃዕቲ ልዕሊ 3000 ሰራዊት ፋሽስቲ ኣብይ ኣሕመድን ፍሉይ ሓይሊ ኣምሓራን ተደምሲሱ ኣሎ። ኣብቲ ውግእ ዝተሳተፈ ጣና ዝተባህለ ፍሉይ ሓይሊ ኣምሓራ ወረ ነጋሪት ከይተረፎ ከም ዝተደምሰሰ እውን ወተሃደራዊ መረዳእታ የመልክት። ዝርዝሩ ካብ ሓራ መሬት ከም ዝስዕብ ክቐርብ እዩ። ኣብ ወረዳ ኦፍላ ካብ ከተማ ኮረም 15 ኪሎ ሜትሮ ርሕቃ እትርከብ ጸለጎ ተባሂላ ኣብ ዝጽዋዕ ከባቢ ኣስፋሕፋሒ ሓይሊ ኣምሓራ ግዝኣተ እዩ ኢሉ ካብ ዝሓዙ ከባብታት እቲ ሓደ እዩ። ኣብዚ ከባቢ ዝነበሩ ተጋሩ ብኣስገዳድ ናይ ክልል ኣምሓራ መለለይ መንነት ንክወስዱ እናተገደዱ ጸኒሖም እዮም። ብለይ ንዝበሉ ድማ ድራር ጥይት ኮይኖም እዮም። እሞ ኣብዚ ሰራዊት ኣብይ ኣሕመድን ተስፋሕፋሒ ሓይሊ ኣምሓራን ዘስካሕክሕ ግፍዕታት ኣብ ዝፈጽሙላ ዝነበሩ ከባቢ ጸለጎ ካብ መጋቢት 3 ክሳብ 6 2013 ዓመተ ምህረት ኣርባዕተ መዓልቲ ሙሉእ ሰራዊት ትግራይ ኣብ ዝወሰዶ በርቃዊ ጸረ መጥቃዕቲ ብኣጠቓላሊ ልዕሊ 1700 ሰራዊት ኣብይ ኣሕመድን ፍሉይ ሓይሊ ኣምሓራን እንትመውት፣ 1900 ድማ ብመቑሰልቲ ካብ ጥቕሚ ወጻኢ ኮይኑ እዩ። ንሓንቲ ዙ 23 ሓዊሱ ሓሙሽተ ወተሃደራዊ መኻይን ድማ ተባሪዐን እየን። ኣብዚ ውግእ ካብ መንጎ ዝተሳተፉ ጣና ዝተባህለ ሓደ ብርጌድ ፍሉይ ሓይሊ ኣምሓራ ንወረ ነጋሪ ከይተረፎ ድኹዕ መሬት ትግራይ ኮይኑ እዩ። ጸላኢ ብኩሉ ግንባራት ዘሎ ሓይሊ ብሙሉእ ኣተኻኺቡ፣ ሚግ 23 ተዋጋእቲ ሄሊኮፕተራትን ብተኸታታሊ ጽዑቕ ደብዳብ እንተካየደ እውን ሰራዊት ትግራይ ፈተኽ ከይበለ ጸላኢ ሰፍ ዘይብል ስዕረት ክጉልበብ ገይርዎ እዩ። ብተመሳሳሊ ዕለታት ኣብ ወረዳ ነቕሰገ ኣብ ከባቢ ገደፈና ኣብ ዝተኻየደ ውግእ ሰራዊት ትግራይ ብዝወሰዶ በርቃዊ ጸረ መጥቃዕቲ ልዕሊ 2000 ወታደራት ሻዕብያን ኣብይ ኣሕመድን ሙሉእ ብሙሉእ ተደምሲሶም እዮም። ኣብዚ ውግእ ሻዕብያ ኣብ ቅድሚ ሰራዊት ትግራይ ጠጠው ከብል ዝኽእል ቁመና ከም ዘይብሉ ኣብዚ ዓውደ ውግእ ንሳልሳይ ግዜ ተረጋጊጹ እዩ። እዚ ዘሕፍር ስዕረት ዝተጎልበቡ ሰራዊት ኣብይ ኣሕመድን ውልቀ መላኺ ኢሳያስ ኣፈወርቅን ኣብዚ ውግእ ሚግ 23 ተዋጋእቲ ሄሊኮፕተራትን በዝሒ ዘለዎም ከበድቲ ኣጽዋራትን ብስፍሓትን ብተኸታታልን ዋላ እንተተጠቐመ፣ ንትርፊ ሰላማውያን ዜጋታት ካብ ምቕታልን ጥሪትን ኣባይትን ሓረስቶት ካብ ምዕናውን ወጻኢ ምንም ዓይነት ዋላ ሓንቲ ወታደራዊ ዓወታት ኣይከኣሉን። ኣብዚ ዓውደ ውግእ ብርክት ዝበሉ ድሽቃታት፣ ብሬናትን ካልኦት ኣጽዋራት ጸላእትን ብጅግና ሓይሊ መከላኸሊ ሰራዊት ትግራይ ተማሪኾም እዮም። ወኪል ድምፂ ወያነ ትግራይ ካብ ሓራ መሬት ትግራይ፣ ትግራይ ትዕወት። ናብ ካልኦት ናይ ሎም መዓንቲ ዜናታትና እንትንሰግር፣ ዝበዝሓ ካልኣይ ብርኪ ኣብያተ ትምህርቲ ትግራይ ሙሉእ ንሙሉእ ከም ዝዓነዋን ከም ዝተዘመታን ተገሊጹ ኣሎ። ኣብ ትግራይ ካብ ዘለዋ 271 ካልኣይ ብርኪ ኣብያተ ትምህርቲ መብዛሕትኤን ሙሉእ ንሙሉእ ከም ዝዓነዋን ንብረተን ድማ ተሰሪቑ ከም ዝተወሰደን ንኤኤፍፒ ብምጽራሕ ፍራንስ 24 ሓቢሩ ኣሎ። ዩኒቨርሲታት ትግራይ ብሰንኪ ወራር ፋሽስቲ ኣብይ ኣሕመድን ተሓባበርቱን ከቢድ ሰብኣውን ንዋታውን ዕንወት ዝወረደን እንትኾን፣ ብፍላይ ንብረት ዩኒቨርሲቲ ኣኽሱምን ዓዲግራትን ብሙሉኡ ከም ዝተሰረቐን ብበዝሒ ናብ ኣስመራ ከም ዝተወሰደን፣ እቲ ዝተረፈ ድማ ብቐንዱ ብባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቂ ከም ዝተቓጸለን፣ ክልቲኤን ዩኒቨርሲታት ስራሕ ጠጠው ኣቢለን መዓስከራት እቶም ወረርቲ ሓይልታት ከም ዝኾነን ምግላጽና ዝዝከር እዩ። ወረርቲ ሓይልታት ኣብ ልዕሊ ደቂ ኣንስትዮ ትግራይ ዝፍጽምዎ ዓመጽ ብዘይ ዓጋቲ ሕዚ እውን ከም ዝቐጸለ ተገሊጹ ኣሎ። ጸብጻብ ኢኢፒኤ ዝተባህለ ቤልጅማዊ ትካል ከም ዝሓበሮ፣ ኣብ ከተማታት መቐለ፣ ዓዲግራትን ከባቢኡን ኣብተን ዝሓለፋ ክልተ ኣዋርሕ ጥራሕ ልዕሊ 500 ደቂ ኣንስትዮ ብወተሃደራት ፋሽስቲ ኣብይ ኣሕመድን ብባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቅን ተዓሚጸን ኣለዋ። ሪፈራል ሆስፒታል ዓይደር ድማ ካብ ሰሉስ ጀሚሩ ብኣማኢት ዝቑጸራ ብወተሃደራት ክልቲኦም ሓይልታት ዝተዓመጻ ደቂ ኣንስትዮ እናተቐበለ ከም ዝኾነ ኢኢፒኤ ሓቢሩ ኣሎ። ወረርቲ ሓይልታት ኣብተን ዝሓለፋ ኣርባዕተ ኣዋርሕ ብዝፈጸምዎ ጾታ መሰረት ዝገበረ ጥቕዓት 10,000 ደቂ ኣንስትዮ ትግራይ ግዳያት ከም ዝኾና ኢኢፒኤ ብምኽንያት ዓለም መዓልቲ ደቂ ኣንስትዮ ማርች 8 ንዘዳለዎ ጸብጻብ ብምውካስ ገሊጽና ነይርና። ምስ ፋሽስቲ ኣብይ ኣሕመድን ባዕዳዊ ወራሪ ሰራዊት ውልቀ መላኺ ኢሳያስ ኣፈወርቅን ተሻሪኾም ኣብ ልዕሊ ትግራይ ወራር ዝፈጸሙ ተስፋሕፋሕቲ ሓይልታት ትምክሕቲ ኣምሓራ ነቲ ወሪሮም ዝሓዝዎ መሬት ትግራይ ናብ ክልል ኣምሓራ ንክጠቓለል ፋሽስቲ ኣብይ ኣሕመድ ከም ዝወሰነ ተሓቢሩ ኣሎ። ብሉምበርግ ዝተባህለ ማዕኸን ዜና ኣሜሪካ ከም ዝበሎ፣ ተስፋሕፋሕቲ ሓይልታት ትምክሕቲ ኣምሓራ ነቲ ወሪሮም ሒዞምዎ ዘለዉ መሬት ትግራይ ዝኾነ ወልቃይት፣ ጸገደ፣ ሑመራ፣ ጸለምቲ፣ ኦፍላን ራያ ኣላማጣን ናብ ግዝኣት ክልል ኣምሓራ ንክጠቓለል ፋሽስቲ ኣብይ ኣሕመድ ከም ዝወሰነ ወሃቢ ቃል እቲ ክልል ዝኾኑ ኣይተ ግዛቸው ሙሉነህ ገሊጾም ኣለዉ። ኣይተ ግዛቸው ክልል ኣምሓራ ነቶም ዝተጠቐሱ መሬት ትግራይ ብግዝያዊነት እናመሓደረ ከም ዝርከብ ብምግላጽ፣ ኣብ ቀረባ እዋን እቲ ዕድመ ስልጣኑ ዝወደአ ባይቶ ፌደሬሽን ኢትዮጵያ ነቲ መሬት ሕጋዊ ትሕዝቶ ክልል ኣምሓራ ገይሩ ከም ዝውስን ተዛሪቦም ኣለዉ። ሓይልታት ትምክሕቲ ኣምሓራ ኣብ ምዕራብ ትግራይ ኣብ ልዕሊ ዝነብሩ ተጋሩ ምጽናት ዓሌት ከም ዝፈጸሙ መንግስቲ ኣሜሪካ ኣብ ቀረባ እዋን ከም ዝገለጸ ዝዝከር እዩ። መንግስቲ ኣሜሪካ ተስፋሕፋሕቲ ሓይልታት ትምክሕቲ ኣምሓራ ካብቲ ወሪሮም ሒዞምዎ ዘለዉ መሬት ትግራይ ንኽወፁ ከም ዘተሓሳሰበ እውን ዝፍለጥ እዩ። ፋሽስቲ ኣብይ ኣሕመድ ኣብ ልዕሊ ተወለድቲ ትግራይ ዝኾኑ ኣባላት ሰራዊት ሓይሊ ምክልኻል ኢትዮጵያ የብፅሖ ዘሎ ኣካላውን ስነ ልቦናውን ማህሰይቲ ሕዚ እውን እናቐፀለሉ እዩ። ብዋና ዳይሬክተር ኢንዶክትሬሽን ሰራዊት ፋሽስቲ ኣብይ ሜጀር ጀነራል መሓመድ ተሰማ ዝምራሕ ጉጅለ ልኡኽ ኣብ ደቡብ ሱዳን ናብ ዝርከብ ዓቃቢ ሰላም ውድብ ሕቡራት መንግስታት ምብጻሕ እንትገብር፣ ነቶም ኣባላት ሰራዊት ኣኪቦም ብዝተወደበ መልክዑ፣ ብፍሉይ ድማ ንተወለድቲ ትግራይ ኣብ ምሽቑራርን ምጽራፍን ከም ዝወዓሉ ንምፍላጥ ተኻኢሉ ኣሎ። መንፈስ እቲ ዋዕላ እንታይ ከም ዝመስል ካብቲ ቦታ ብሕቡእ ተቐሪጹ ዝወጸ ሰነድ ድምጺ በጺሕና ኣሎ፣ ከም ዝስዕብ ኣዋዲድናዮ ኣለና። ውልቀ መላኺ ኣብይ ኣሕመድ ኣብ ልዕሊ ትግራይን ተጋሩን ገበን ምጽናት ዘርእን ዓሌት ዘተኮረ መጥቃዕትን ይፍጽም ከም ዘሎ ማሕበረሰብ ዓለም ብተደጋጋሚ እናገለጸ መጺኡ። ነዚ መርትዖ ዝኸውን ድማ ዓርሱ ናብ ትግራይ ዝለኣኾምን ዓዲሙ ናብ ትግራይ ክኣትዉ ዝገበሮምን ወረርቲ ሓይልታትን ወተሃደራቱን ኣሽሓት ንጹሃት ተጋሩ ኣብ ገዛእ መረበቶም እናረሸኑ ዝፍጽምዎ ዘለዉ ገበን ከም ዘሎ ኮይኑ፣ ኣብ ዝተፈላለዩ ከባቢታት እዛ ሃገር ብቕንዕና ሃገሮም የገልግሉ ንዝነበሩ ሰብ ሙያ እውን ካብ ትግራይ ዝምዘዝ ዘርኢ ስለ ዘለዎም ጥራሕ መንነቶም ከም ገበን ተቖጺሩ ካብ መኣዲ ስርሖም ምብራር፣ ምእሳር፣ ምግፋዕ ካልእ መግለጺ እከይ ተግባሩ ኮይኑ ይርከብ። ብፍላይ ድማ እቶም ተጋሩ ብምዃኖም ጥራሕ ካብ ኣዋሽ ኣርባ ክሳብ ሚሌ ኣብ ዝተፈላለዩ ማእኸል መሰልጠንታትን መዓስከር ወተሃደራትን ዳጒኑ ዘሳቕዮም ዘለዉ ብኣሽሓት ዝቑጸሩ ተጋሩ ኣባላት ሓይሊ ምክልኻል ሃገር ተጋሩ ብምዃኖም ጥራሕ ዝወርዶም ዘሎ ግፍዒ ደው ንኽብል ካብ ተጣበቕቲ ሰብኣዊ መሰላት ክሳብ ውድብ ሕቡራት ሃገራት ኢሉ እውን ሓያላት መንግስታት ዓለምና እናጸውዑ መጺኦም እዮም። ይኹን እምበር እቲ እንታይነት ሃሁ ዲፕሎማሲ ዘይፈልጥ፣ ሕግን ስርዓትን ዘየኽብር ዕሉል ውልቀ መላኺ ኣብይ ኣሕመድ ግን ነቶም ኣብ ውሽጢ ዓዲ ዘለዉ ተጋሩ ኣባላት ሓይሊ ምክልኻል ጥራይ ዘይኮነስ ሰላም ከኽብሩ ናብ ጎረበት ሃገር ሱዳን ንዝኸዱ ተጋሩ ዓቀብቲ ሰላም እውን ዶብ ሰጊሩ ዕሱባቱ ብምልኣኽ ኣብ ልዕሊኦም ኣካላዊ ማህሰይቲ ብምውራድ ዓለም መገሪሙ እዩ። ሕዚ ድማ ናይዚ መቐጸልታ ዝኾነ ብዋና ዳይሬክተር ኢንዶክትሪኔሽን ሰራዊት ውልቀ መላኺ ኣብይ ኣሕመድ ሜጀር ጀነራል መሓመድ ተሰማ ዝምራሕ ጉጅለ ልኡኽ ናብ ደቡብ ሱዳን ብምልኣኽ ኣብ ልዕሊ ተወለድቲ ትግራይ ኣባላት ዓቃቢ አንዳንድ ትግረኛ ተናጋሪ የመከላከያ ሚዲያ ወይም የሀገሪቷን ሚዲያ ከማየት የትግራይ ሚዲያ ኒውሃውስና ዲጂታል ወያኔ የሚባሉ ሚዲያዎችን መከታተል እንደነበረ አይተናል። ከዚህ ተነስተን በችግሮቹ ላይ በጋራ በሻምበልም በሬጅመንትም ካየን በኋላ ወደ ጫፍ የወጡ ሁለት ግለሰቦችን አባርረነዋል ወይም ወደ አገር ቤት እንዲመለስ ተደርጓል። እሺ፣ እንኳን ደህና መጣህልን ክቡር ጄኔራል። በጣም ያሳዝናል። የትግራይ ተወላጅ የጁንታውን ተልዕኮ ይዘው በሀገራችን የተሰራውን ነገር አንገታችንን አስደፍቶ እዚህ ጋር አንገታችን እያሰበሩን ነው። እንዴ፣ በጣም ነው የሚያሳዝነው። አገር እዛ ጋር ተጎዳች ሲባል እዚህ ጋር እኮ እነሱ የሚያስቡት አንዳንዶቹ ስለ ልጆቻቸው ነው። እዚህ ጋር አሁን የገቡ አሉ፣ ከኛ ተለይተው ማለት ነው። ጓደኞቼ ናቸው፣ አውቃቸዋለሁ። ልንገርህ ጄኔራል፣ ባለፈው በተከሰተው ውጭ ወጡ ሞባይል ምናምን የተቀሙ አሉ። ሞባይላቸው ስለተቀማና እዛ ስላደሩ አንገብግቧቸዋል፣ ተናደዋል። ስለዚህ ተያይዘን እንድናልቅ ነው የሚፈለገው። እኔ ለራሴ እየሰጋው ነው። ምንድን ነው የሚጠበቀው? ሲጠራሩ ታያለህ። አትሰብሰቡ፣ አትሰብሰቡ፣ ሰሚ የለም። ከዚህ በላይ ምንም ነው? ተዋረድን እኮ፣ ሞተናል። ያሉት ጠቅላላ እዚህ ጋር የጁንታው ጁንታ ብለህ ጥራ ብትላቸው አይጠሩትም። ያማቸዋል። የጁንታውን አመለካከት የተሸከመና ሰራዊቱን ለማፍረስ የሚንቀሳቀሱ ስላሉ እነሱ አደብ መገዛት ይኖርባቸዋል። አሁን ምንድነው፣ ምንም አንሆንም አይነት ነገር ከሆነ ኮንቲነር ውስጥ አስገብቶ ማሰር ነው። በዲስፕሊን ወደ አገር ቤት መመለስ ነው። ጫፍ ጸግዒ ጭካነ ውልቀ መላኺ ኣብይ ኣሕመድን ኮራኹሩን ከምቲ ዝሰማዕኹምዎ ኣብ ደቡብ ሱዳን ንዝርከቡ ትግርኛ ተዛረብቲ ኣባላት ዓቃቢ ሰላም ኣብ ኮንቲነር ኣሲርካ ምቕጻዕን ምስቓይን ድሓር ድማ ናብ ኢትዮጵያ ምምላስ ይግባእ ብምባል ሓሳቦም ሂቦም ኣለዉ። እዚ ኣብ ኣኼባ ዝዛረብዎ ጥራሕ ዘይኮነስ ኣብ ብርሸለቆ፣ ኣብ ሚለም፣ ኣብ ኣዋሽ ኣርባን ኣብ ካልኦት ከባቢታትን ኣሲሮም ኣብ ዘሳቕይዎም ዘለዉ ተጋሩ ኣባላት ሰራዊት ምክልኻል ብተግባር ዝፍጽምዎ ዘለዉ ገበን እዩ። ዕላማ ምብጻሕ ናብ ደቡብ ሱዳን እኒ ሜጀር ጀነራል መሓመድ ተሰማ እውን ቀንዲ ዕላምኡ ነቶም ኣብ ደቡብን ሰሜንን ሱዳን ኣብ ምኽባር ሰላም ዝነበሩ ተጋሩ እንተስ ኣሸቑሪርካ እንተስ ጸሪፍካ ብዝድላይ መልክዕ ናብ ኢትዮጵያ ክምለሱ እሞ ናብቶም ኣብ ውሽጢ ዓዲ ፈቐድኡ ኣሲሮም ዘሳቕይዎም ዘለዉ ተጋሩ ኣባላት ሓይሊ ምክልኻል ጸንቢሮም ሰይጣናዊ ስርሖም ኣብ ልዕሊኦም ንምፍጻም እዩ። እቶም ካልኦት ርእይቶ ወሃብቲ ዝብልዎ ድማ ነቶም ንዓመታት ብሓንሳብ ምስኦም ዝነበሩ ተጋሩ ኣዝዩ ብዘደንግጽ ኩነታት ብምኽንያት መንነቶም ከመይ ይንጽልዎም ከም ዘለዉ እንትዛረቡ ትግርኛ ተዛረብቲ ናብ ምግብና ስለ ዝኣተዉ ኣብ ምግቢ መርዚ ኣትዩ እዩ ዝብል ጥርጣረ ነይሩና ዝብልን ካልኦት ርእይቶታትን በዘይሕንከት ከምዚ ተዛሪቦም እዮም። ከትግረኛ ተናጋሪዎች ጋር እዛ የመገናኘትና አንዳንድ ነገሮች ኢንፎርሜሽን የመለዋወጥ ሁኔታዎች ነው የነበሩ። በዚህም ጊዜ ሌላ ቋንቋ ተናጋሪ ያለመረጋጋትና ሁኔታዎች እስከ መቼ ነው እንደዚህ የሚቀጥሉ የሚለው ነገር ትንሽ ወደ ጫፍ የመሄድ ሁኔታ ነው የነበረው። ከዚህ ተነስተው እዚህ አካባቢ በምግብና ላይ ትግረኛ ተናጋሪ ምግብና ስለገባ መድኃኒት ተጨምሮ ሊሆን ይችላል፣ ሌላ ሌላ የሚባሉ ነገሮችን ዝም ብለው ወሬዎች የመንዛትና ሰው እንዲረጋጋ ያለማድረግ ሁኔታዎች ነበር በውስጡ። በዚህ አካባቢ ምናልባት ወደ 24 የሚሆኑ ትግረኛ ተናጋሪዎች ታስሮ ቆይተዋል። እኔ ሌሊት ወደ 2 ሰዓት 3 ሰዓት አካባቢ ነው ተመልሼ የገባሁት። እኔ ስመጣ ትግረኛ ተናጋሪ ሞባይላቸውም፣ ሁለተኛ ደግሞ በእስር ላይ 24 ሰው ነበር። እሺ፣ ክቡር ጀነራል፣ በጣም ነው የማመሰግነው እድሉ ስለተሰጠኝ። በጣም እዚህ ድረስ ደርሶብናል። ክቡር ጀነራል፣ ዘግይታችኋል። መፍትሄ በመስጠት ጉዳይ ሀገርን ነው እያተራመሰ ያለ የጁንታው አካል፣ ያንን እዚህ እያስፈጸመ ነው። አሁንም ስም መጥቀስ ካስፈለገ መጥቀስ ይቻላል። ዶክተር ሰመረ ይባላል። በፈጠጠ መንገድ 24 ሰዓት ስልክ ነው። ስለ ቤተሰቡ ሊያወራ ይችላል። 24 ሰዓት ግን አታወራ። ለይቶ አሁንም እየተጫወተ ነው። እሱና ሻምበል ገብረ ህይወት፣ ሌሎችን መጥቀስ ይቻላል። አንሱልን። ዕሱባት ፋሽስት ውልቀ መላኺ ኣብይ ኣሕመድ ሜጀር ጀነራል መሓመድ ተሰማ ሓዊሱ ሌትናር ጀነራል ሓሰን ኢብራሂም፣ ሌትናር ጀነራል ደስታ ኣቢቹን ካልኦትን ዝርከብዎም ኣብ ደቡብ ሱዳን ጁባ፣ ቦርን ያሚቢን ዝተባህሉ ከባቢታት ዝገበርዎ ምብጻሕ ቀንዲ ዕላምኡ ነቶም ኣብዞም ከባቢታት ተዋፊሮም ዘለዉ ተጋሩ ኣባላት ሰራዊት ዓቃቢ ሰላም ናብ ኢትዮጵያ ክምለሱ ምግባር ዝዓለመ እዩ። ኮይኑ ግን UN Mission in South Sudan ማለት እውን እቲ ኣብ ደቡብ ሱዳን ዘዋፈሮም ውድብ ሕቡራት መንግስታት ተጋሩ ዓቀብቲ ሰላም ናብ ኢትዮጵያ ናይ ምምላስ ድሌት እንተዘይሃልይዎም ዕቑባ ናይ ምሕታት መሰሎም ውሑስ ከም ዝኾነ ኣረጋጊጹ ኣሎ። ብምዃኑ ድማ እዞም ተጋሩ ዓቀብቲ ሰላም ናብ ኢትዮጵያ እንተተመሊሶምን ኣብ ኢድ እዞም ትግራዋይ ናይ ምጽናት ባህጎም ካብ መዓልቲ ናብ መዓልቲ እናገበለ ዝመጽእ ዘሎ ጨካናትን ተኣትዮምን ዕጭኦም ከምቶም ኣብ ዝተፈላለዩ ከባቢታት ኣሲሮም የሳቕይዎም ዘለዉ ተጋሩ ከም ዝኸውን ከይተሓለመ ዝተፈትሐ እዩ። ብምዃኑ እውን ናብ ኢትዮጵያ ናይ ዘይምምላስ መሰሎም ክጥቀምሉን ስድራ እዞም ኣባላት ዓቀብቲ ሰላም ተጋሩ ድማ ነዚ ብዝተፈላለዩ ኣገባብ ከረድእዎምን መልእኽቲ ከሕልፉሎምን መልእኽትና ክነሕልፍ ንፈቱ። ኣብ መወዳእታ፣ ኣብዚ ሕዚ እዋን ቀንዲ ብድሆ መጻኢ ዕድል ኢትዮጵያ ኲናት ትግራይ ከም ዝኾነ ሓደ ትካል እንግሊዝ ኣፍሊጡ ኣሎ። ኢትዮጵያ ኣብዚ ሕዚ እዋን ንህላወኣ ዝፈታተኑ ሰለስተ ዓበይቲ ብድሆታት ከም ዘጋጠምዋን ካብ ኩሎም ግና እቲ ቀንዲ ፈተና ኲናት ትግራይ ከም ዝኾነ ሮያል ኣፍሪካ ሶሳይቲ ዝተባህለ ትካል እንግሊዝ ኣፍሊጡ ኣሎ። እቲ ትካል ኢትዮጵያ ምስ ሱዳን ዝኣተወቶ ዶባዊ ግርጭትን ድሕሪ ሒደት ኣዋርሕ ክተካይዶ ዝሓሰበት ምርጫን መጻኢ ዕድል እታ ሃገር ዝፈታተኑ ብድሆታት ከም ዝኾኑ ብምግላጽ፣ እቲ ዝዓበየን ዝኸፍአን ህጹጽ ፍታሕ ዝደልን ፈተና ግና ኲናት ትግራይ እዩ ኢሉ ኣሎ። ኢትዮጵያ ነቲ ኲናት ብሓይሊ መዕለቢ ክትረኽበሉ ኣይትኽእልን፣ ሕዚ ተሪፉ ዘሎ እንኮ መማረጺ ሰላማዊ ፍታሕ ጥራሕ እዩ ዝበለ ሮያል ኣፍሪካን ሶሳይቲ፣ ነዚ ድማ ክልቲኦም ሓይልታት ሰላማዊ ልዝብ ንምጅማር ንክስማምዑ ምዒዱ ኣሎ። ብተወሳኺ፣ ከምቲ ኣብ ኣኽሱም ዝተፈጸሙ ዓይነታት ግፍዕን ጥሕሰት ሰብኣዊ መሰላትን ብዘይሻራዊ ወገን ንክጻረዩ፣ ሰራዊት ውልቀ መላኺ ኢሳያስ ኣፈወርቂ ድማ ካብ ትግራይ ንክወጽእን እቲ ትካል ጻውዒት ኣቕሪቡ ኣሎ። እምበኣርከስ ዝኸበርኩም ተመልከትና፣ ንሎሚ ዝሓዝናልኩም ዜና ወዲእና ኣለና። ኣብ ካልኦት ተመሳሳሊ ዜና ክንሳብ ንራኸብ፣ ሰላም። ትግራይ ትስዕር። ውፈር ተበገስ ከምዚ ሕዚ፣ ሳይንሳዊ መብረቕካ ውርደሎም፣ ውግእ ብሱል ክእለት ኣማዕቢልካ፣ ብስርትታትካ ማርዕዶም፣ መርኣያ መንነት ውዳቤኻ ኣብ ድፋዖም ዓልል፣ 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 መልሓስ ምሒኹ ጸላእትኻ። ውፈር ተበገስ ከምዚ ሕዚ፣ ሳይንሳዊ መብረቕካ ውርደሎም፣ ውግእ ብሱል ክእለት ኣማዕቢልካ፣ ብስርትታትካ ማርዕዶም፣ መርኣያ መንነትካ ውዳቤኻ ኣብ ድፋዖም ዓልል፣ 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 መልሓስ ምሒኹ ጸላእትኻ። ውፈር ተበገስ ከምዚ ሕዚ፣ ሳይንሳዊ መብረቕካ ውርደሎም፣ ውግእ ብሱል ክእለት ኣማዕቢልካ፣ ብስልትታትካ ማርዕዶም፣ መርኣያ መንነትካ ውዳቤኻ ኣብ ድፋዖም ዓልል፣ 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 መልሓስ ምሒኹ ጸላእትኻ። ውፈር ተበገስ ከምዚ ሕዚ፣ ሳይንሳዊ መብረቕካ ውርደሎም፣ ውግእ ብሱል ክእለት ኣማዕቢልካ፣ ብስልትታትካ ማርዕዶም፣ መርኣያ መንነትካ ውዳቤኻ ኣብ ድፋዖም ዓልል፣ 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 መልሓስ ምሒኹ ጸላእትኻ። ዓቕምኻ ምስ ዓቕሞም መዚንካ ተበገስ፣ ተዓጻጻፋይ ክንፊ ሒዝካ ባሕሮም ሓምስ፣ ዘገርም ኩነታት መሪጽካ ባርሮም፣ ኣብ ዝስምዖም ጎኒ ደሲብካ ሰብሮም። ጽኑዕ ዕርዲ ጸላኢ በንቂርካ ክትስጉም፣ ስልቲ መበገስ ነቲ